سلامت عنا بلي كبرات تملكتي زيناتات حزنا متينا لنا مزيناتات عن ابراهيم فسحيه سناي مكتتال ኢኮኖሚያውን ፖለቲካውን ረብሓ ህዝቢ ብምጽራርን ሃፍትን ንብረትን ብንዕናውን ዝኾነ ይኹን ሕቶ ምምላሳይ ከኣልን ክብል ግልጋሎት ኮሚኒኬሽን መንግስት ተፍሊጡ ሚኒስትር ግልጋሎት ኮሚኒኬሽን መንግስቲ ዶክተር ለገሰ ቱሉ ኣብ ዝሃብዎ መግለጺ ካብ ውሽጥን ደገን ተዋዲዶም ብሓይሊ ብናዕብን ዓመፅን እኩይ ፖለቲካውን ኢኮኖሚያውን ባህግታት ኣብ ልዕሊ ካልኦት ንምጽዓን ኢሉ እውን ንኢትዮጵያ ንምፍራስ ዘዋደድዎ መጥቃዕቲ ህዝብታት ሃገርና ብምትሕባር ምምካት ተኻኢሉ ኢሎም ኣብዚ ሕዚ እዋን ኣብዚ ሃገር አንጻራዊ ሰላም ምዕሳል ከም ዝተኻኣለውን ተዛሪቦም እዮም ኢኮኖሚያውን ፖለቲካውን ረብሓ ህዝቢ ብምጽራርን ሃብትን ንብረትን ብምዕናውን ዝኾነ ይኹን ሕቶ ምምላስ ኣይከኣልን እውን ኢሎም ዝተፈላለዩ ሕቶን ባህግን ዘለዎም ሓይልታት ሕቶታቶም ብሰልጠነ መገዲ ንክንቀሳቀሱን ንክቃለሱን ዘኽእል ምህዳር ፖለቲካ ንክህሉ መንግስቲ ጻዕሪ ይገብር ከም ዘሎ ተዛሪቦም ዘላቂ ሰላም ንክህሉ ካብ ምውርራድ ሒሳብን መገዲ ጽልኣትን ምውፃእ ዘኽእሉ ብዙሓት ስጉምትታት ከም ዝተወሰዱ እውን ገሊጾም ምክትል ቀዳማይ ሚኒስትርን ሚኒስትር ጉዳያት ወፃኢ ናይተደመቀ መኮነን ኣብ ሱዳን ኣብ ዘሎ እዋናዊ ፈተና ኢትዮጵያ ኣብ ጎኒ ህዝቢ ሱዳን ከም እትስለፍ ገሊጾም ኣይተደመቀ መኮነን ዘበን ስርሖም ዝዛዘሙ ኣምባሳደር ሪፐብሊክ ሱዳን ጀማል አልሼክ ኣሰናቢቶም ኣሎም ርክብ ክልቲአን ሃገራት ብዝምድና ህዝቢ ምስ ህዝቢ ዝማዕበለ ከም ዝኾነ ዝተዛረቡ ኣይተደመቀ መኮነን ኣምባሳደር ጀማል ትርክብ ብዝበለጸን ክጠናኸር ንዝገበርዎ ጻዕሪ ኣመስጊኖም ኣይተደመቀ መኮነን ኣብ ሱዳን ኣብ ዘሎ እዋናዊ ፈተና ኢትዮጵያ ኣብ ጎኒ ህዝቢ ሱዳን ከም እትስለፍ እውን ተዛሪቦም ኣብ ክልል ኣምሓራ ዝርከባ ዩኒቨርሲቲታት ካብ 1 ጥሪ 2016 ዓመተ ምህረት ጀሚሩ ኣብ ዘለው ክልተ ሰሙናት ከይዲ ምምሃር ምስትምሃር ከም ጅምራ ሚኒስትር ትምህርቲ ተፍሊጡ ኣብ ክልል ኣምሓራ ብዝተፈጥረ እዋናዊ ፀገም ፀጥታ ምክንያት ኣብ ክልል ዝርከባ ዩኒቨርሲቲታት ናይ ቀዳማይ ወሰነ ትምህርቲ 2016 ዓመተ ምህረት ተምሃሮአን ንምፅዋዕን ስሩዕ ከይዲ ምምሃር ምስትምሃር ምሉእ ብምሉእ ንምጅማርን ኣይከኣላን ነይረን ሚኒስትር ትምህርቲ ፕሮፌሰር ብርሃኑ ነጋም ርእሰ ምሕዳር ክልል ኣምሓራ ኣረጋ ከበደ ፕሬዚዳንትታት 10 ዩኒቨርሲቲታትን እቲ ጉዳይ ዝምልከቶም ኣካላት ፀጥታ ክልልን ኣብቲ ዛዕባ ከም ዘተዩ ተገሊጹሎም ኣብዚ ሕዚ እዋን ድማ ኣብቲ ክልል አንጻራዊ ሰላም ዝተፈጥረ ብምዃኑ እተን ዩኒቨርሲቲታት ተምሃሮ ምፅዋዕን ምምሃርን ከም ዝኽእላ ኣብ ውሳነ ተበፂሕሎም ብመሰረት እዚ ካብ ዝቕፅል 1 ጥሪ 2016 ዓመተ ምህረት ጀሚሩ ኣብ ዘለው ክልተ ሰሙናት ዩኒቨርሲቲ ተምሃሮአን ብምፅዋዕ ከይዲ ምምሃር ምስትምሃር ከም ዝጅምራ ምሕባሩ ካብ ሚኒስትር ትምህርቲ ዝረኸብና ሓበሬታ የረድእ ኣብ ክልል ኣምሓራ ዞባ ማእከል ጎንደር ጻውዒት ሰላም መንግስቲ ዝተቐበሉ ዕጡቃት ናብ ሰላማዊ ህይወት ተመሊሶም መንግስቲ ዘቕረቦ ጻውዒት ሰላም ስዒቡ ኣብ ዝተፈላለያ ወረዳታት ዝርከቡ ዕጡቃት ምስ ዓበይቲ ዓዲ ኣቦታት ሃይማኖት ምስ ምምሕዳራት ወረዳን ጣብያን ከምኡውን ምስ ኣካላት ፀጥታ ተዛትዮም በዚ ድማ ኣብ ወረዳታት ምዕራብ በለሳም ማክሰኝትን ዙርያ ጎንደርን ዝርከቡ ቁጽሮም ልዕሊ 177 ዝኾኑ ዕጡቃት ናብ ሰላማዊ ህይወት ከም ዝተመለሱ ኣዛዝቲ ክፍለ ሰራዊት ተዛሪቦም ካልኦት ኣብ በረኻታት ዝርከቡ ጉጅለ ዕጡቃት ናብ ሰላማዊ ህይወት ክምለሱ ይግባእ ምባሎም ካብ ማሕበራዊ ሚድያ ገጽ ሰራዊት ምክልኻል ዝረኸብናይ ሓበሬታ ይረድም ናብ ሰላማዊ ህይወት ዝተመለሱ ዕጡቃት ብግድኦም ዝነበርናዮ መገዲ ጥፋት ማሕበረሰብና ዝበለጸ ዝጎድን ሰላምና ዝዘርግን ብምዃኑ ጻውዒት ሰላም ብምቕባል ናብ ህዝብና ተጸንቢርና ኣለና ኢሎም ንዘበነ ምህርቲ 2016-17 ዓመተ ምህረት ዝኸውን ልዕሊ 4.3 ሚልዮን ኩንታል ዘመናዊ ድቑዒ ካብ ወፃኢ ዓዲ ከም ዝተጓዓዘ ኮርፖሬሽን ስራሕቲ ግብርና ኢትዮጵያ ኣፍሊጡ ሎም እውን 550,000 ኩንታል ኤንፒኤስ ቦሮን ዘበናዊ ድቑዒ ዝፃዓነት መርከብ ኣብቲ ወደብ ከም ዝበፅሐት ተገሊጹሎም ኣብቲ ወደብ ካብ ዝበፅሐ መጠን ዘበናዊ ድቑዒ እቲ 3 ሚልዮንን 618,212 ኩንታል ናብ ውሽጢ ዓዲ ብምጓዓዝ ብሕብረት ማሕበራት ስራሕ ኣቢሉ ንሓረስቶት ይዋሃብ ከም ዘሎ ተመላኺቱ
ኣብ ክልል ኦሮሚያ ዞባ ምብራቅ ሓረርጌ ወረዳ ሜታ ዝተኸብረ ክብረ በዓል ቅዱስ ገብርኤል ቁልቢ ብሰላም ምዝዛሙ ሓበራዊ ግብረ ሓይሊ ጸጥታን ድሕንነትን ኣፍሊጡ። እቲ ግብረ ሓይሊ ብሰላም ንክዛዘም ልዑል ኣስተዋጽኦ ንዘበርከቱ ኣቦታት ሃይማኖትን ማሕበረሰበት ከባብን ከምኡውን ኣብቲ በዓል ልዑል ሓለዋ ድሕንነት ዝገበሩ ኣካላት ጸጥታ ምስጋና ኣቕሪቦም። ካብ ዕዱማት እቲ በዓል ሞባይላትን ዝተፈላለዩ ናውትን ብምስራቅ ዝተጠርጠሩ ውልቀ ሰባት ኣብ ትሕቲ ቁፅፅር ከም ዝውዓሉ እውን ተሓቢሩሎም። እቶም ውልቀ ሰባት ብዝፈጸምዎ ገበን ጥፋተኛታት ኮይኖም ስለ ዝተረኸቡ ኣብ ዝተጣየሸ ግዝያዊ መጋባእያ ቀሪቦም ካብ 6 ወርሒ ክሳብ 2 ዓመትን 6 ወርሕን ዝበጽሕ ማእሰርቲ ክቕፅዑ ከም ዝተወሰነሎም እውን ተገሊጹ። ሚኒስትር ምክልኻል ሃገር ኣብ ዞባ ዋግ ኽምራ ብድርቂ ንዝተጎድኡ ወገናት ዝኸውን 42.5 ሚልዮን ብር ደገፍ ገይሩ። እቲ ደገፍ ሚኒስትር ደኤታ ሚኒስትር ማርታ ሉዊጂን ኣረኪበኖም። ሰራዊት መስዋዕትነት ህይወትን ኣካልን ካብ ምኽፋል ብተወሳኺ ንህዝቢ ብምሕጋዝ ህዝባዊ ውግንንኡ ብተግባር ዘርኢ ከም ዝኾነ ተዛሪበን። ከም ሃገር እንተተኸባቢርናን ተተሰማሚዕናን ዘጋጥመና ዝኾነ ይኹን ጸገም ብሓባር ክንሰግሮ ኢና እውን ኢለን። መንገዲ ኣየር ኢትዮጵያ ቀዳማይ ሚኒስትር ኣብይ ኣሕመድ ንካልኣይ ትውልዲ ኢትዮጵያውያን ዝገበሮ ጻውዒ ስዒቡ ናብ ሃገሮም ንዝኣቱ ኣባላት ዲያስፖራ ምንካይ ዋጋ ቲኬትን እንግዶት ሆቴልን ከም ዝገበረ ፍሊጡ። ዋና ሓላፊ ዓውዲ ንግዲ ስራሕ ግሩፕ መንገዲ ኣየር ኢትዮጵያ ለማ ያዴቻ ከም ዝገለጽዎ ቅድሚ ሕዚ ቀዳማይ ሚኒስትር ኣብይ ኣሕመድ ኣብ ዝተፈላለየ እዋናት ንኣባላት ዲያስፖራ ጻውዒትን ተቕርቡ እቲ መንገዲ ኣየር እውን ናይ ባዕሉ ሓላፍነት እናተዋፀ ጸኒሑ እዩ። እቶም ቀዳማይ ሚኒስትር ንኣባላት ካልኣይ ትውልዲ ኢትዮጵያውያን ዝገበርዎ ጻውዒ ስዒቡ ናብ ሃገሮም ዝኣቱ ኣባላት ዲያስፖራ መንገዲ ኣየር ኢትዮጵያ ካብ 15 ክሳብ 20 ሚእታዊ ምንካይ ዋጋ ኣውሮፕላን ምግባሩ ገሊጾም። ኣካል ግሩፕ መንገዲ ኣየር ኢትዮጵያ ኣብ ዝኾነ ሆቴል ስካይላይት ንዝዓርፉ ጻውዒ ዝተገበረሎም መጋይሽ ተመሳሳሊ ካብ 15 ክሳብ 20 ሚእታዊ ምንካይ ዋጋ ከም ዝገበረ እውን ኣብርሆም። ብመበገሳይነት ሓሳብ ቀዳማይ ሚኒስትር ኣብይ ኣሕመድ ዝህነፁ ዘለዉ ናብ ወለዶ ዝሳገሩ ፕሮጀክታት ኣብ ብዝሓ ቁጠባ ለውጢ ዘምፁ ምዃኖም ተገሊጹ። እዞም ፕሮጀክታት በዝሒ መባፅሕ በጻሕቲ ዓዲ ዝውስኹን ዕድላት ስራሕ ዝፈጥሩን እዮም ድማ ተባሂሉሎም። ንጸብጻብ ሮዛ መኮነን በርሂ ብርሃነን። ብመበገሳይነት ሓሳብ ቀዳማይ ሚኒስትር ኣብይ ኣሕመድ ክሳብ ሕዚ ዝተሳለጡ ፕሮጀክታት ካብ ቢሮ ናብ ሃገር ብዝብል ናይ ቀረባ ብምልዋጥ ናብ ወለዶ ዝሰግር ስራሕ ንምፍጻም ዕላማ ዝገበሩ እዮም። መጀመሪያ የጀመርነው ቢሮ በማደስ ነው። መጀመርታ ቢሮ ብምሕዳሲና ጀሚርና ቢሮ ሕዲስና ናብ ቀጽሪ ነግፋሓየ ብምባል ኣብዚ ፊት ንፊት ዝረአ ፓርክ ዩኒቲ ምምልኻዕ ገጽ መሬት ከምዚ ዝበሉ ታሪኻዊ ቦታታትን ብምሕዳሲና ጀሚርና። ካብ ቤት ዕዮ ዝጀመረ ከባቢ ናይ ምሕዳስ ተበግሶ ሓሳብ ፕሮጀክት ገበታ ለሸገር ሰኒቑ ጽባቐ እታ ከተማ ንምዃን ዝበቕዑ ፓርክ አንድነት ፕሮጀክት ልምዓት ወሰናወሰን ዋሕዝታት ሸገርን ፓርክ እንጠጦን ብዘተባብዕ ኣፈጻጽማ ክዛዘሙ መንገዲ ጸሪጉ እዩ። አምሮ የምናየው ወቂቡ ንሪኦ ዘለና ቦታ መብዛሕትኡ ቦታ እግራ ኣዕርፎን ዱር ዳዋ ዝበዝሖ ብጥቑ ክንሓልፍ ዝርብሽ ጨና ዝነበሮ ግድግዳ ገዛውቲ ምርኣይ ዝተለመደ ነገር እዩ ነይሩ። ዘይካ ግርማ መጎስ እቲ መከባበያ እቲ ውሽጢ ቀጽሪ እውን ሰሓቢ ሰብ ንነዊሕ ግዜ ዘጽንሕ ንታሪኹ ዝበቅዕ ኣይነበረን። ቁመናን ኩነታትን እዚ ቢሮ እዚ እውን እዚ ቀጽሪ እዚን ከይለወጥና ሃገር ምልዋጥ ዝበሃል ነገር ዝሕሰብ ኣይኮነን። ካብ ቤት ዕዮ ብፕሮጀክት ገበታ ለሸገር ናብ ከተማ ብድሕሪኡ ድማ ብገበታ ንሃገር ዝተጋፈሐ ፕሮጀክት ኣብ ብዝሃ ኢኮኖሚ ተወሳኺ ዓቕሚ ሒዙ ዝተቐልቀለ እዩ። ለቱሪስት መስህብ የሚሆን መስሕብ ቱሪስት ዝኸውን ዕድል ስራሕ ዝፈጥር ሜላ መነባብሮና ዘመናዊ ዝገብርን ዝመሓይሽን ሓዱሽ ስራሕ ምስራሕ ይከኣል እዩ። ተፈጥሮ ከይረበሸና ዝተዋሃበና ጸጋታት ተፈጥሮ ከይረበሽና
እሴት ብምውሳኽ ዘበናዊ ከባብታት ምፍጣር ንዓናን ንኻልኦትን ዜጋታትን መባፅሕ ዝኾኑ ከባብታት ናይ ምፍጣር ዕላማ እዩ ኣብ ውሽጡ ሒዙ ዝርከብ ብኮይሻ ጎርጎራን ወንጭን ዝተደላደለ እዚ ሓሳብ እዚ ሕዚ ዝተበገሰሉ ሸቶ ንምዕዋት ኣብ ምርብራብ ይርከብ ቀዳማይን ካልኣይን ክፋል ፕሮጀክት ኮይሻ ዝኾኑ ሪዞርት ሃላላ ኬላን ሎጅ ጨበራ ዝሆንን ዳናን ምዝዛሞም ነቲ ዝነበረ ተስፋ ናብ ዝጭበጥ ሓቂ ዝቐየሩ እዮም بمبقساينت حساب قداماي ሚኒስትር አብይ ዝተጀመሩ ፕሮጀክታት ናብ ገበታ ለትውልድውን ተሳጊሮም እዩ ሃገር ብዘለዋ ጸጋ ዜጋታታ ዝርብሕሉ ዓቕሚ ንምፍጣር ግን ምዕቡል ባህሊ ስራሕ እቲ እንኮ መንገዲ እዩ አንደኛው የማየት ብልጽግና ነው እቲ ቀዳማይ ሓለፋ ምስተውዓል እዩ ወዲ ሰብ ሓለፋ ምስተውዓል ተዘይተዓዲሉ ኣብ ጎኑ ወርቂ ማዓድን ወፂኡ ዘይውዳእ ሃፍቲ ተሃለውን ዓይኒ ተዘተዋህዎ ክሪኦ ተዘይተኺሉ ትሃፍቲ ንሱ ዕዳ ክኾነ ይኽእል ተቐፂሉ ዘድልየና ሓለፋ ድማ ሓለፋ ስራሕ እዩ ነዚ ዝረኣናዮ ሃፍቲ ብስራሕ ተዘይገሊጽናዮ ስቂሉ ትሕቲ ሓመድ ዘሎ ወርቂ ሃፍቲ ኣይኸውን ድሕሪ ምርኣይና በርቲዕና ክንሰርሕ ተጽዊት ይግበርና ፕሮጀክት ወንጪ ደንዲ ጽሩይ ተፈጥራዊ አየር ዝተላበሰን ማሕበረሰበት ከባቢውን ንዘመናት ነቲ ቃላይ ብጽሬት ሓልዩ ኣብዚ ዘብጽሖም ብምዃኑ ንዑደተኛታት ምቹው ከባቢ አየር ዘለዎን ፍሉይ ስምዒት ዝፈጥርን ምዃኑ ኣብ ኮሚሽን ቱሪዝም ኦሮሚያ ዳይሬክተር ኮሚኒኬሽን ኢፋባስ ዓብደልወሃብ ሓቢሮም ኣለዉ እዚ አካባቢ ማሕበረሰብ እንደ ኢኮቱሪዝም ሐይቅ ዋና ምንም አየሩ ያልተበከለ ማሕበረሰብ ዝኸባቢ ከም ኢኮ ቱሪዝም እቲ ቃላይ ጽሩይ አየር ዘይተበከለ ለውጥ ከባቢ አየር ዘይተጋለጸ እዩ ኣብዚ ከባቢ ዘሎ ማሕበረሰብ ነዚ ቃላይ ተኸናኺኑ ኣብ ዝብፅሕዎ እዩ ርስሓታ ይድርብየሉን ከም ባህሊ ንብዙሕ ዓመት ሓልይዎ እዩ ሎሚ ኣብዚ ሕዚ እዋን ነዚ ከባቢ ብዘይ ብኽለት ሓልዩ ግንዛበ ቱሪዝም ከም ዘለዎም ኮይኖም እዮም ኣብ ዝብፅሖሞ መንግስቲ ኣብቲ ከባቢ ንሓረስቶት ብዝሃነጾም ኣባይቲ ዑደተኛታት ምስ ሓረስታይ ነብሩ እንዳረኣዩ ክንዲ ዝደልይዎ መዓልቲ ዝጸንሕሉ ምዃኑ እውን ተሓቢሩ ምን ያህል የቱሪዝም ፖቴንሻል እንዳለው ክቡር ጠቅላይ ሚኒስቴራችን አይቶ ይሄንን ቦታ በዚህ አይነት መልኩ ትልቅ ፕሮጀክት ገበታ ለሀገር ከቢለው ፕሮጀክት አንዱ በዛ ፕሮግራም እየለማን ያለውና ሓደ ቱሪስት መጺኡ ህይወት ሓረስታይ ተኸባቢ ምርኣይ منبار እንትጅምር ካብ ሓደ መዓልቲ ክሳብ ሓደ ወርሒ ጸኒሑ ምስቶም ሓረስቶት ክጸንሕ ይኽእል ሕብረተሰብ ዝኸባቢ ድማ ፈታዊ ሰብ እዩ ሰብ መኽበሪ እዩ ኣብ ሃገርና ካብ መንጎ ዝተሰርሑ ፕሮጀክታት ውሽጢ በዚ ብርክዚ ንሓረስቶት ረብሓ ተባሂሎም ዝተሃነጹ ኣባይቲ ከም ዘለውን ሓረስቶት እዚ ፈላማይ ምዃኑን እውን ተገሊጹ ቱሪስቶች ለራሳቸው ማርኬት እያደረጉ ከዛ ከቱሪዝሙ እየተጠቀሙ ራሳቸውንም እያሳደጉ ላይፋቸውንም እያሳደጉ ቱሪስታት ንባዕሎም እንዳተጠቀሙ ዓርሶም እንዳማዕበሉ ንኻልኦቱን ይተርፉ ኣብ ሃገርና ኣብ ካልኦት ከባቢታት በዝብር ክዚ ዝተሰርሑ ኣባይቲ የለውን ክንብል ንኽእል زين عداقام لعلي 239 مليون بر قمتا واقع زلوهم ناوتتات كونتروبان كم ستتحزو كوميشن قمرو كافليتهم توم ناوتتات كاب 10 تغلتك ساعة 10 شومنت تحساس كل تشحن 10 شدشتن عام تمرت بستقبر كتتل كم ستتحزو تقاليت لهم كامنقو أب قوص زوع علو ناوتتات الباسات الكترونيكس بونا مدحانيت عوان إطات ملواو ዝርከቦም ተሓቢሮም ሰራሕተኛታት ኮሚሽን ጉምሩክ ፖሊስ ፌደራል አባላት ፖሊስ ክልልን ዝተፈላለዩ ክፋላት ሕብረተሰብን ቶም ናውትታት ኮንትሮባንድ ኣብ ቁጽር ንምውዓል ጻዕርታት ምግባሮም ተሓቢሮም ሕዚ ድማ ናብ ዜናታት ወጻእ ክሰግር ስፔን ኣብ 2035 ኣቋጽር ኣውሮፓ ንማእኸላት መዋሃዲ ሓይሊ ኒውክሌር ተሃገር ንምዕናው ምትላም ኣፍሊጣ سبين ماخلات موهاد نيوكلير تهاجر نمعناو متلا مافليطام
ስፔን ማእከላት መዋሃድ ኒውክሌር ተሃገር ንምዕናው ዝሓቀነት ኣብ ዓውዲ ተሓዳዝ ሓይሊ ብትኩረት ንምስራሕ ብምትላም ምዃኑ ተመላኺቱሎም ይኹን እምበር እቲ ትልሚ ስፔን ብርክት ዝበሉ ሓይልታት እትረኽበሉ ቴክኖሎጂ ኒውክሌር ከስእና እዩ ብዝብል ብርክት ዝበሉ ነቐፌታ ይቐርቡላ ምህላዎም ኣርቲ ጸብጺቡ ተነሓንሓይ ፓርቲ ስፔን ብወገኑ እተን ማእከላት ንምዕናው ዝተወሰነ ውሳነ ንምኽባስ ምስ ዝምልከቶም ኣካላት ብምትሕባር ከም ዝሰርሕ ኣፍሊጡሎም ፖለቲካን ርኡየተ ዓለምን ኣብቲ ሃገር ብዝተዘርግሐ መሰረተ ልምዓት ኒውክሌር ጸቕጢ ምሕዳር ከም ዘይብሉ እውን ተጠቒሱ እዩ